ይፈቱ መዓት እንዴ። ዳርጋ እዚ ኩሉ መሓውረይሲ ኣብ ኮርሶ እየ ኣጥፊኤዮ። ግብሪ መሬት እየ ከፊለዮ ተበልኩኹም ምግናን ኣይኮነን። ሓደ መዓልቲ ኣብ ገዛና ቱር ደ ፍራንስ ርኢ ነይረ። ኮፍ ኢለ እንዳረኣኹ ኣነ፣ ሲስተር፣ ማዘር ኢና ነይርና። ዳንኤል ተኽለሃይማኖት እታ መጀመርታ ቀዳማይ ዝኣተወላ ምስቲ ካልኣዩ ናብታ ጉሩቦ ክሕወስ ከሎስ ምስቲ ካልኣዩ ሰላም እንዳተባሃለስ ዝዘራረብ ነይሩ። ሲስተር ከኣስ ናይ ስጋ ቀንጢዋ፣ "ኣንታ ጉየ፣ ኣንታ ጉየ" ትብል። ኣቲ ናበይ ክጉየ? ሕጂ ደኣ ኣትይዎም ድዩ? ራእዮም በቃ ጉሩቦ። ወላ ንኻልኣይ ዘይፍትነላ ኢላትኒ። ንኻልኣይ የለ ንቐዳማይ የለ፣ እታ ተገድሶ ሒዝዋ ኣሎ ኢለያ። ሓሲባ ሓሲባ ስቕ ኢላ ክትርኢ ጸኒሓስ፣ ወረ ክቲ ዳንኤል ከ እንታይ ኢሉ እዩ ክዛረቦ ጸኒሑ? ማዘር ከኣ ትቕብላ ኢላ። ከምኡ ደኣ ዘይትብሊ፣ ጥምቀት እዩ ክዕድሞ ጸኒሑ። ናይ ምንታይ ጥምቀት? ድዋርዋ ጥምቀት ኣለና ብሎለቲ። ዋህ፣ ስእልክ እንደርኣይ ግዳ። ካብ ምንታይ እዩ ከምኡ ዓይነት ክዛረብ ክኢሉ እንድሕር ተልናስ፣ ማዘር ኣላቶ ሓንቲ ዓንዲ ማለት፣ ሓንቲ ሰረት ማለት እዩ። ድሓር ከኣ ብሓፈሻ እንድሕር ተመጺና፣ ናይ ሓደ ወኪል ወይ ድማ ናይ ሓደ ባህርያት ዘትሕዘካ ኣተዓባቢኻ እዩ። ኣተዓባቢኻ እዩ ንበል እሞ፣ ሓደ ኣብ ከተማ ዝዓበየን ኣብ ገጠር ዝዓበየን ሓደ ዓይነት ባህርያት የብሎምን። ምኽንያቱ እቲ ኣብ ከተማ ዝዓበየ ብኻልእ ዓብዩ፣ እቲ ኣብ ገጠር ዝዓበየ ኸኣ ብባህልን ገለን ይዓብዩ። ንበል እንዶ፣ ንበል። እቲ ገጠር ዝዓበየ ሲ፣ እቲ ገጠር ዝዓበየ ከተማ እስከ ንምጻዮ። ከተማ ኣምጺና ተዛዊርናዮ፣ ኣብ ዓዶም ዝፈልጥ ንሱ ህድሞን ኣጓዱን ጥራይ እዩ። ፓላሶ ምስ ረኣየ ከንቀዓርር ክብል ዓንቀር ክትወሮ ትኽእል እያ። ዓንቀር ክትወሮ ትኽእል እያ። ነቲ ወዲ ከተማ ኸኣ ገጠር ተወሲድካዮ ሲ፣ እሱ ምስ ፓላሶን ገለን ዝዓበየስ፣ ምስ ቪላን ገለን ዝዓበየስ፣ ኣብቲ ዓዲ ምስ ከደስ፣ ሃዳሙ ገለ ምስ ረኣየ፣ በዚ ዒባ ገለ ገለ ምስ ረኣየስ፣ ኣታ ናይ ምንታይ ዓዲ እየ መጸየ ገለ ብል። ኣተዓባብያኻ ውስነካ እዩ። ንበል እንዶ፣ እቲ ገጠር ዝዓበየ ሲ፣ ከተማ እሞ ነምጽኣዮ። ከተማ ነምጽኣዮ። ከተማ ኣምጺና፣ ከተማ ኣምጺና፣ ደርፊ፣ ቲቪ ወላ ንርእዮ፣ ቲቪ ንርእዮ። ፎር ኤግዛምፕል ንበል፣ ናይ ሄለን ጳውሎስ ንወልዓሉ። ኣንታ ወደሞይ፣ እንታይ ትብል ነበር እዚኣ? ትደርፍ ኣላ። እዚ ምድራፍ እዩ። ኣነስ ማርያም ዓድና ኢለካ እዚ ምስቁርቋር እዩ። ዋ፣ ሰመረ፣ ስእልካ ዘይትርኢ። እንታይ ድያ ትብል ዘላ እዚኣ? ንእሽተየ ትብል ኣላ። ኣብዚ ንህሎ ወግዒ ዘለዎ ዘረባ። እዚኣስ ክንዲ ግዛዕ ትኸውንስ እንታይ ንእሽዋ? ድሓር ከኣስ ሽፎን ዘይትገብር። ንእሽተየ እናበልካ? ባዕ! በዓል እዚኣ ንእሽተየ ዝበላስ በዓላትና ኣብ ሻይ፣ በዓል ኣብ ሻይ ምላሾ ክዳን እንታይ ክብላ? ሰመረ፣ ስቕ ኢልካ እንዶ ርአ። ኣንታ ምርኣይስ ንርኢ ኣለና፣ ወሊዕኹሞ እንዲኹም? ግዳ ዘይርኡ ንርኢ ኣለና። ዋ፣ ሰመረ፣ ስቕ ኢልካ እንዶ ርአ። ከምዚኣ ጥራይ ክትብልዖ። ዋ፣ ስምዓኒ እንዶ። በዓል እዚኣ ንእሽተየ ይብላ ኣለዋ። በዓል ኣብ ሻይ ከኣ መንእሰይ ይኽላ እየን። በዓል ንሕናኸ? ክላሲክ በል ቀይሮ። ዋ! ትቕይረሉ ሽዑ። ናይ ዱላ ንግበረሉ እስከ። ናይ ዱላ ንግበረሉ። ኣንታ፣ ኣንታ እዚኸ? በስመ ኣብ ወወልድ ወመንፈስ ቅዱስ። እንታይ ይገብር ኣሎ? እስዕስዕ ኣሎ። ኣነስ እስዕስዕ የለን እዚ። ስድርኡ ይፈለጡን፣ ተጨሊሉ እዩ። እስር ኣቢሎም ኣዛ ገብረ ደርዓ እንተ ተዝወስድዎ። ዋ። ሰምረ፣ ስቕ ኢልካ ዘይትርኢ። ዋ። ንዓባ። እንታይ ይገብር ኣሎ እዚ? ይጽለል እኳ ኣሎ ዘሎ። ስታይሉ እዩ፣ ስቕ ኢልካ ርአ። ዋይ! በጃኻ ኢለካ ቀይሮ ይርእየኒ ነዚ፣ ቀይሮ፣ ቀይሮ። ሽዑ እስኻ እንታይ ኢኻ ትብል? ዱላ ይስማዕ ኢኻ ትብል። ትቕይረሉ። ትቕይረሉ። ናይ ሚልዮን ሃይሉ ኸዓ። ኣንታ፣ እንታይ ትብል ኣላ። ካብ ሰብ ኣይከውን እየ፣ ክዳን ኣይገብርን እየ ዘይትብል። እንታይ ዶ ትሕዞ ነገር? እንታይ ዶ ተሪፋ ነገር? ኣይተረዓርዓን ኢና ኣላ። እዚ እኮ ናታ ቅዲ እዩ። ናታ ስታይል ጌራ፣ ናታ ቅዲ ጌራ ኸኣ ትደርፍ ኣላ። እሞ ዝብለካ ዘለኹ እዚ ተቐዳዲዳ እንድያ ደላቶ። ሃ? ባይ፣ ሽሙ ክፉእ። ዋ፣ ናይ ኣበራ ተትውልዓሉ ኸ፣ ናይ ኣበራ ተትውልዓሉ። ጥዑይ ገይሩ ሰቐጥቀጥ ምበለ። ኣነ እኮ ሳዕሲዐ ኣይክእሎን እየ፣ ከርእየኩም ክብል ከኣ ከየበላሽዋ እዛ ጉዳይ። ሰቐጥቀጥ ምበለ ነይሩ። ወይ ድማ ከምዚ ባህላዊ ተዝስዕስዓሉ ኸ፣ ተትውልዓሉ። ተትውልዓሉ ባህላዊ። ከመይ ገይሩ ምተቐዛዘየ ወይ ድማ ምተኸየፈ? ምኽንያቱ ከምኡ ዓብየ። ሓቂ እዩ። እንታይ እስከ? ሓደ ነገር፣ ከምቲ ናይ ብራዘረይ ዝበልኩኹም፣ ከምኡ ኣተዓባብያ እንድዩ ዝውክለካ። ናይ ገለ ናይ ገለ ኸዓ ዘይትቕበሎ ባህርያት ኣሎ። ማለት ካብ ስድራኻስ ነግራማት ተኾይኖም ስድራኻስ ነግራም ክትኸውን ማለት ድዩ? ይሐው። ከምኡ ሰበይትስ ኣይትብጽሓኒ እባ ትኸውን። ከምኡ የዛርበኒ ሓንሳብ ሓንሳብ። ኣቦይ ተኽለ ዝበሃል ኣለዉ ኣብቲ ጎረቤትና። እሶም እንታይ እዮም? ካብ ነገር ደሓን እዮም። ግን ኣነ ዝበልኩኻ ስምዓኒ፣ ናህካ ብዘየገድስ እዮም ዝብሉኻ። እታ ኣነ ዝበልኳስ ክትኸውን ኣለዋ። ሓደ መዓልቲ ኣምስየ ገዛ ደገ ኣምስየሲ ገዛ ከይድ ነይረ። ኣብቲ ኣፍ ደገ ኮፍ ኢሎም ጸኒሖምኒ። በትሪ ገለ ሒዞም እዮም ኮፍ ኢሎም። ኣቦይ ተኽለ ከመይ ኣምሲኹም? እግዚኣብሔር ይመስገን። እንታይ ደኣ ናይ ደሓን ደኣ ኣብዚ ኮፍ ኢልኩም? ሰራቒ ገለ ክመጽእ ጀሚሩ። ኣይ ካብ ሰራቕስ ኣምላኽ ይመስገን ደሓን እየ። ግን ንህለትካ እንዶ እዛ ሜላት ጓለይ ኣምስያ ዘይትፈልጥ ኣምስያስ ክሳብ ሰዓት 9 ኮ ይፍቅዱላ እዮም። ካብኡ ንያ ቀጺላ 11 ኢኻ ኮይኑ። ኣምስያ ዘይትፈልጥስ ኣምስያ። እሞ ደሓን ክትመጽእ እንድያ ዓቕሊ ጌርኩም ተጸበዩ። ደሓን ከምኡ እንዳበሉ ከለውስ መጽያ ወዮ ሜላት። ኣበይ ኣምሲኽቲ? ኣብዚ እየ ጸኒሐ። ኣበይ ኣብዚ? ኣብዚ ስቕ ኢለ እንታ ኣቦ። ኣቲ ቆልዓ፣ እቲ ሓቂ ኣውጽእያ፣ ኣበይ ኣምሲኺ? ኣነ ኸኣ ያይ ሓጊዘያ ተባሂለይ እንድዩ። ሜላ ሓፍተይ ኣምስዪ እንዶ። ማለት ጓልን ምኽኒትን ሓደ እየን። ተመኽነየት ኢለ ሓሲበ። ጓል ምኽኒት ዘይኮነ ሓሲባቶ። ኣንታ ኣቦ ሓደ ስዲ ወዲ እንዲ ረኺብኒ ተጋሲስኒ። እዚኣ ናይ 5 ደቂቕ ስራሕ እያ። ኣበይ ኣምሲኹ ጥራይ ትፈልጥ? እንታይ ኢኻ ትብል? ያ ኣቦይ ተኽለ፣ ካብዚ ዝዓቢ ደኣ እንታይ ናይ 5 ደቂቕ ገበን እኮ ኣሉ ገይሩ ዘሎ ኢኻ ትብል። ምኽንያቱ ከምኡ እዮም። ኣነ ዝበልኩኻ ጥራይ ስምዓኒ እዮም ገለ ዝብሉ። ሕጂ ከምዚ ዝበልኩኹም ፋዘር ትርር ኢሉ እንድዩ። ፋዘር ናብ ኣቦይ ተኽለ እንተተሓሒዞም ሓንሳብ ሓንሳብ ድሕር ስልችው ተኢላቶ ፋዘር ናብ ኣቦይ ተኽለ ከይድ ወክ ወፁ እዮም በቲ በረኻ። ሓደ መዓልቲ እንዳኸዱ ከለዉ ወክ ዕላል ኣምፂኦም ንፋዘረይ መዓስ ደኣ ተመርዒኻ ብሎ። ፋዘር ከኣ መዓስ ከም ተመርዓወ ነግሮ። ፋዘር ከኣ ስቕ ደበል ሓቲቱኒ እሞ ከማልስ ኣለኒ ዝዓይነቱ እንድዩ። ኣቦይ ተኽለ ከ መዓስ ተመርዒኹም? ዋዕ፣ ዓመተ ምህረት እኮ ብርግጽ ኣይፈልጦን እየ፣ ግን ከም ዝመስለኒ መጀመርታ ባጽዕ ክትኸዱ ከለኹም እዚ 90? ኖ፣ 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 መጀመርታ ካብ ባጽዕ ምሽ ሃዲምኩም ተመሊስኩም? ዋ፣ ኣቦይ ተኽለ፣ ምዝላቕን ምህዳምን ፈላልዮ። ዋ፣ ብርሃነ ቀሰ ይባበል። ድሂለኩም ዶ ምዝላቕን ምህዳምን ዲኹም ዘይትፈላልይዎ ኮንኩም? ከመይ፣ ከመይ፣ ከመይ እሞ እቲ ምዝላቕን ምህዳምን ሽዑ ከወሃሃደልካ? ኣብዚ ንህለ ወግዒ ዘለዎ ዘረባ። ምዝላቕ ማለት ምህዳም ክጅምረልኩም እየ። ምህዳም ማለት ሓደ ሰራቒ ዋና እንድሕር ተመጺዎ ፈሪሑ ገዲፎ ነቲ ንብረቱ ይምርቀፍ፣ ይሃድም። እዚ ሕጂ ካልኣይ ግዜ ተስሪሕ ኣይፍጽምን እዩ፣ ሃዲሙ ኣሎ ማለት እዩ። ምዝላቕ ማለት ከኣ ትፍትነላ ነታ ስርሒት፣ ነታ ገዛ ክትሰርቃ ኢልካስ ብስርቂ ክረዳእኩም። ምኽንያቱ ሰረቕቲ እንድዮም ተኸኻኢሎምኹም። ኬድካ ትፍትነላ፣ ኣይጠዓመትካን፣ ኣዝሊቕካ ኣጽኒዕካ ትምለስ። እዚ ምዝላቕ ዝበሃል ገለ ኢሉ ኣረዲእዎም። ኣቦይ ተኽለ ኸ ተረዲኦም ዶ ርድኡ? ቀጺሎም ከኣ ጉዕዞ። እታ ዕላል ከኣ ምስኣ ከይዳ። ሕጂ ተረዲእካኒ? ኣብዛ በዚ ከባቢ ክሳይ ዝሃደምኩምላ። ዋ። ኣቦይ ተኽለ፣ ከረዳእኩም ምሽ ጸኒሐ፣ ምዝላቕን ምህዳምን ዶ ፈላልዮ። ሓዊስኩምና እኮ ኣልኩም፣ እንታይ እሞ፣ ኣይናይ ምዝላቕ፣ ኣይናይ ምህዳም እኮ ኩሉ ሕውስውስ ኣቢልኩምና፣ ገለ ኢሎም ስቕ ኢሎም። ከምኡ እንዳበሉስ መኛኽ እንዳበሉ በጺሖም ተመሊሶም። ሕጂ ኸኣ ኣነ ከይደ እዮም። ወዶም መጺኡ ኣሎ ካብ ኣሜሪካ፣ ምስ ጓሉ፣ ምስ ደቁ። ከይደ፣ ምስ ካልኣየ ከይደ፣ ኣቦይ ተኽለ እንቋዕ ሓጎሰና ገለ ኢሎም። እንታይ ሓጎስ ረኺበ? እንታይ ሓጎስ ረኺበ? ዋእ፣ ወድኹም ምሽ መጺኡ፣ ድሕሪ 18 ዓመት ኢኻ እኮ መጺዎ። ወድኹም ምሽ መጺኡ ካብ ወጻኢ ሃገር? እሱስ እዎ መጺኡ መምጽኢ። ኣብ መልክዕ። ካብኡስ ደሓን እዮም። ሓንፈጽ ድዮም ዝብልዎ እዞም ካብ ጥልያን ዝውረዱ ነበሩ፣ ሓንፈጽ ኮይኑ ኣሎ። እሞ ተሓጒስና ኢና ብምምጽኡ። ዋ፣ ኣንታ ቆልዓ፣ መጺኡ እንዶ ግደፎ። ዘይመጸ? እንታይ ደኣ? ኣይ ካብ ኮሮና እንድዩ ኣዝሊቑ። የቐንየለይ፣ የቐንየለይ፣ የቐንየለይ። Thank you, thank you. ከመይ ጸኒሑ መደብ? ስታንድ ኣፕ ኮሜድያን ዮሃንስ ጆንቲ ከመይ ከዘናግዓ ጸኒሑ እዛ መድረኽ? ኣነ እኳ ብድሕሪት ኮይነ ብዘይ ምግናን ሰለስተ ባዞ መሊኤ ኣለኹ ብሽንቲ ማይ። ብእውነት ሰለስተ ባዞ። ባዞ ባዞ ከማን ዝደቂ 6 ዓመት ዝጥቀምሉ ባዞ እዩ። ብዘይ ምግናን እብለኩም ኣለኹ። ብጣዕሚ እየ ክስሕቕ ጸኒሐ። ጽቡቕ መደብ ጸኒሑ። ከምዚ ገይሩ ከኣኻኽበና ዝኽእል ካልእ መደባት ንኽፍጠር ሓገዝ ናይዞም ኩላትኩም ኣብዚ ዘለኹም ኣስተማቐርትን ሃየስትን ስነ ጥበብ ከገድሰና እዩ። ካብዚ ቀጺልና ናብ ደራፋይ ኣማኑኤል ኢና ክንከይድ። ቅድሚኡ ግን፣ ቅድሚ ናብ ደራፋይ ኣማኑኤል ምኽያድና ማለት እዩ፣ ምሻለኩም ንበሃል፣ ንበሃል። ኣነ ኣብ ልበይ ደሎ ሻሕ ተዘየቢለሲ፣ ከምዚ ባዕለይ ሻሕ ዝብል ኮይኑ ይስማዓኒ። ብእውነት ንበሃል ክብለኩም እደሊ እየ ኣነ። መምሃራን ኣለዉ። በዓል መምህር ሃብተ ኣለዉ። ካልኦት እውን ኣብ ዓውዲ ምምህርና ትምህሩ ገለመለ ኣለኹም፣ ወይ ከዓ ተማሂርኩም ዝሓለፍኩምስ ኣለኹም። ናይ መምህርን ተማሃራይ ነገርስ ኣይጠፍኣኩምን። ሓደ ግዜ ሓንቲ መምህር፣ ኢንስተድ ኣብ ነብስኹም እንዳእተኹም ፈትንዎ። ንስኹም መምሃራን ነይርኩም ተትኾኑስ እንታይ ምገበርኩም? ነቲ ናይታ ቆልዓ ጉዳይ ኣብ ግምት ብምእታው ማለት እዩ። ኣርሴማ እያ ትበሃል። ብጣዕሚ፣ ብጣዕሚ፣ ብጣዕሚ ውዕይቲ ቆልዓ፣ ብጣዕሚ። ከምኣ ቆልዓ ደሓን ኣይሃበኒ እኳ ኣይብል እየ፣ ግን ሓሲቡስ ምሽ ኣለኩም ባዕሉ ኣወራርዱ እቲ ፈጣሪ፣ ዋእ፣ ካብኣ ሕሽ ትብል ቁሩብ፣ ቁሩብ፣ ወላ ቁሩብ እምበር ከምኣስ ዋችድ። መቸም እዛ ኣርሴማ ትበሃል ቆልዓ እንታይ ትገብር? ክላስ ከይዳ። መጀመርታ ትምህርቲ ዝጅመረሉ ነበረ እዋን እዩ። ክላስ ከይዳ ኮፍ ትብል። መምህር ተሃኪዋ እያ መፅያ። ተሃኪኩም ከለኹም ፈትነዎ፣ ብፍላይ በዓል መምህር ሃብተ ፈትነዎ። ተሃኪኩም ከሎ፣ ቆልዓ ከጨንቐኩም ከሎ፣ ነስተማቕሮ ብስምዒት፣ ብዕላል ጥራይ ንኺድ። እንዳምሃረት ከላ መምህር ጀሚራ፣ "Our first lesson is about alphabet." ኣልፋቤትስ ገሊላ እታ መምህር ጥው ኢላ፣ "Our today's lesson is about alphabets." መምህር፣ እንታይ ኾንኪ? ሃሪምኒ። ኣታ ቆልዓ ከይትሃርማ ነጊረካ ኣለኹ። ሰልችዋ እዩ ዘሎ እታ መምህር። ከይትሃርማ፣ ዋላ እቲ ኢዳ ኣሰናድዋኣ ከምዚ ባይታ ነገር ተዕልብ ደላ፣ ከይትሃርማ። Alphabet starts from A alphabet. መምህር፣ ዋ፣ እንታይ ኾንኪ? ርሳሰይ ሰቢርለይ። ኣታ ቆልዓ በጃኻ፣ በጃኻ ክልምነካ ንዓይ ክትብል ካልኣይ ግዜ ርሳሳ ከይትሰብረላ። The second፣ መምህር፣ ዋ፣ እንታይ ኾንኪ? ፈሺለይ። ዎ፣ ንዓ፣ ወጢጣ እዝኑ ኣብቲ ማእኸል ኣምፂኣ፣ ቀፂዓ፣ ቀጥቂጣ ገለመለ፣ ሓደ ተምሃራይ ከይፈሱ፣ ሓደ ተምሃራይ ከይፈሱ እነግረኩም ኣለኹ ኢላ ሰዲዳቶ። The third, no, sorry, the second alphabet is B. Third C, fourth እንዳበለት ነተን ኣልፋቤት ስጋብ J K በፂሓ። K፣ ድሕሪ K፣ መምህር፣ ዋዕ፣ እንታይ ኾንኪ? ምስ መሲለይ ፈሸሉ። ሕጂ ሲ እዚ ናይ መምህርናን ተምሃሮን ዘሎ ህይወት ሲ ጥዑም እዩ። ጊዳ ሓቂ ከምዚ ሕጂ ንሕክየሉ ዘለና ክትሕክዮ ከለኻ ብጣዕሚ መሳጢ ዛንታ እዩ። ኣብቲ ውሽጢ ክትከውን ከለኻ ግን ያሕሰቦም ኣልፋቤትስ እንዳምሃርካስ ብዛዕባ ፈሲ ክዕለካ ሓደ ተምሃራይ ያደይ ማዓረይ ኣብ ውሽጥና ነእትዋ ብእውነት ቃንዛ ኣላታ እዚኣ። ብዝኾነ ግዜ ብልዓልኩም ኣለኹ። ናብ ደራፋይ ኣማኑኤል ከብለኩም እየ። ሰናይ ናይ ምክትታል መድረኽ። ኣያቴ እንዳለ ቆንጆ ሴት መታደል በደጃፎች ላይ ልክ እንደ ወይን መትከል። በስምሽ ደጋግማ እናቴ ስትጠራሽ ልቤን ደስ ይለዋል እኔም በእምነትሽ የልጅነት ፍቅሬ እህቴም ጭምር ነሽ ደም ያስተሳሰረን የአጥንቴ ክፋይ ነሽ። ስም ይመስለኝ ነበር ዝም ብሎ በቃ ስም ዳላክ ብሎ መጥራት ግን እንደሌላ አይደለም። ትርጓሜው ጥልቅ ነው ከቀይ ባህር በላይ በተለይ ለእንዳኔ አይኔ አይንሽ የሚያይ ትርጓሜው ጥልቅ ነው ከቀይ ባህር በላይ በተለይ ለእንዳኔ አይኔ አይንሽ የሚያይ። ያልሞላ ጎዶሎ ነኝ እኮ ያላንቺ ሰው እንዴት ይኖራል ልቡ ደም ሳትረጭ? የስትንፋስ ምስጢር ህይወት ምትስንጪ ዳላኪሉ ይነሽ ዘላለም ኑሪልኝ፣ ዘላለም ኑሪልኝ። ዳላከይ፣ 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 ዳላከይ። ኣንቲ ጓል ባሕሪ፣ ባሕሪ ሰፈራ፣ የማን ጸጋም ዑቂ ዝናራ፣ ምልኣት ሪትኪ ሃብታም ውቃበይ፣ ርእዮ ክትራይ መን ዘይባሃገ፣ ናቱ ኮንክዮስ መን ዘይዓገበ። ኣያቴ እንዳለው ቆንጆ ሴት መታደል፣ በደጃፎቹ ላይ ልክ እንደ ወይን መትከል። ዳላኪ፣ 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 ሕሙሙ ብዙ ነው። ጓልሞይ፣ እውይ ልበይ ከም ገለ ገይርኒ፣ ተዘዝ ፍቕሪ ብምጥማት ዓይኒ፣ ፍዝዝ ርኢ እንከብላ፣ ትርግታ ልበይ ዕጽፊ ሃሪማ። ኣሳጉማኣ ገለ ዓይነት፣ ጽሩብ መሓውር ወናኒት ምሩጻት ኣካላት። ጠጠው ኣቢለ ስማ ሓቲተያ፣ ብቕድሚኣ ኸይደ እንክላለያ፣ ድሕሪ ሌላ ኣድራሻ ሓቲተ፣ ቻው ኢለ ኣጻብዕታ ጨቢጠ። ቀትርን ለይትን ብኣኣ ክሓስብ፣ ገለ ጌራትለይ ልበይ ዝሰልብ። ቁጽርታት ጠዊቐ ምስ ደወልኩላ፣ ቆጸራ ጌርና እንከዕልላ። ኣብ ሰዓት ቆጸራ ክልቴና፣ ምስ ትሕዝቶ ሻሂ እንዳዕለልና፣ ሕቶ ኣቕሪበላ መጻምድቲ ክንከውን፣ ከም ትፈትወኒ ሓቢራትኒ ንሳ እውን። ብናይ መን ቴሌፎን ከም ዝደወልኩላ ሓቲታትኒ እንክምልሰላ፣ ናይ ባባ ምስ በልኩዋ፣ ንዓኣ እውን ደንጺዋ። ምስ ኣዕለለትኒ ኣኮኣ ምዃኑ፣ እውይ ጓልሞይ ፍቕርና በኒኑ። ሕራይ እምበኣር፣ ዝወዓለ ፍርያት ኣብ ምውድኡ እዩ። ክስታይ ባ ግብሩ። በጃኹም ማራ ፍሽኽ ኣይትበሉኒ። ኣነ ተሓጓስ ኣይክእልኒ። ይፍንትት ገሊአ ብእውነት። በዚ ድሕሪት ማራ ፍሽኽ ትብሉኒ ኣለኹም። ሓጎሰይ ምቁጽጻር ስእኖ ኣለኹ። ቁሩብ ዝሕል በሉኒ ኢኹም። ብዝኾነ ዝወዓለ ፍርያትና ነዚ ይመስል። በዚ ክንዛዝም ማለት ግን ኣይኮነን። ክልተ ሰለስተ ሕክያ ሳክት ከምዚ ቤት ሃይላይ ዝበለቶ፣ ምስ ህዝብና ክኸውን ከሎ፣ ገለ ብለ ክኸውን ከሎ፣ ገለታት፣ ገለታት ኣሎ፣ ኣሎ፣ ኣይሰኣን እዩ። ቅድሚኡ ግን፣ ቅድሚኡ ኣቐዲመ ክብሎ ዝደሊ ማለት እዩ። ኣብዚ ስራሕ እዚ፣ እዚ ዝወዓለ መደብ፣ እዚ ንኹላትና ኣኪብና ዝወዓለ መደብ ክውን ንኽገብሩ ብዘይ ወላ ሓንቲ ሓገዝ፣ ብዘይ ወላ ሓንቲ ወጻኢታት፣ ሙሉእ ዓቕሞምን ንብረቶምን ብጉልበት ይኹን በተሓሳስባ ደሓጎዝና ሰባት ስለ ዘለዉ ብምስጋና፣ ኣብዚ ኣስማቶም ክጠቕሶም እደሊ እየ። ድሕሪኡ ኸኣ ቁሩብ ሕክያ ሕክየ ናብ ለበዋ ድህቡና ሰባት ከሕልፋ እየ ማለት እዩ። መጀመርታ ካሜራማን ቢንያም፣ ከምኡ እውን ኣሮን፣ ሙሴ፣ እዚኦም ሰለስቲኦም ብዘይ ዝኾነ ሓገዝ እዮም ንዓና ክሕግዙና መጺኦም ዘለዉ። ዝኾነ ንህቦም ንኸፍሎም ነገር የለን። ከምቲ ንሕና ንዓኹም ንምርኣይ ዕግበት ጥራይ እንደሊ፣ እሶም እውን ንዓና ንምሕጋዝ ዕግበት ጥራይ ደድልዮም። በዚ ኣጋጣሚ እዚ ብስም ዞም ኩሎም ኣብዚ ዘለኹም ተዓዘብቲ ከመስግኖም እደሊ። ጣቕዒት ሃቡለይ። ቀጺለ ብዓቢኡ ከመስግኖ ዝደሊ ወይ ከነመስግኖ እንደሊ ብምልና እዞም ኣብዚ ስቴጅ ዝወዓልና ሰባት፣ ሞሲቲ ክለብ ማቲ ልዕሊ ዝኾነ ነገር ነዚ ነገር እዚ ክውን ንክገብር ብዘይ ወላ ሓንቲ ሓገዝ ኩሉ ነገር ንክንገብር ብንዋታዊ ይኹን ኣተሓሳስባዊ ዝኾነ ነገር ድሓገዘና ንስለ ዝኾነ ድምቕ ድበለ ጣቕዒት ኣብ ማቲ። ካብኡ ቀጺልና ጀምዓ ኑር ድራይቪንግ ስኩል፣ ዳዕሮ ኢንተርቴይመንት፣ ዳንኤል ወዲ ቀሺ፣ ቤት ሙዚቃ ሰናይ፣ ተላሃይቲ መዘክርን ናቱን፣ ሙዚቀኛታትን ድምፃውያንን ኣማኑኤል ጎይትኦም፣ ከምኡ እውን ሳሙኤል መብራህቶም፣ ከምኡ ከዓ ተስፊትን ወረደን፣ ነዚኦም ብምልእኹም ብዝገበርኩምልና ንዋታውን ጉልበታውን ሓገዝ ብጣዕሚ ኢና ከነመስግነኩም ደሊ። ድምቕ ዝበለ ጣቕዒት። ኣብዚኣ ብዓብዪ ከመስግኖም ዝደሊ ብዝሒ ስለ ዘለዎም እየ፣ ንኹሎም ክጠቕሶም ከሸግረኒ እዩ። ብዓብዪ ከመስግኖም ዝደሊ ከዓ ዕዱማትና፣ ኣታ ንዕዱማትና ጣቕዑሎም በጃኹም። ኣብዚኣ እንዲ ሙሉእ መዓልቲ ክዕልል ውዒሉ፣ ሙሉእ መዓልቲ እየ ክዕልል ውዒሉ። ሓሴ፣ ናይ ሓሴ ብዙሕ እንድዩ። ናተይ ክፍኣት ኣብዚ ምጽኡ ብኻልእ ሰብ ቀይሩ ሕኪኩም፣ ኣነ ኸኣ ተሮግ ከብለሉ እየ። ተሮግ ትበል ምዃን ተሮግ ኣቢልዎ እዩ ስኒ። ደሓን ንቐጽል። እዋይ ኣታ ዘኪረያ ኣብኣ ከለኹ ሓደ ግዜ ማዘረይ ንሓስየ ዝገበረቶ ክሕክየኩም እየ። ሓደ ግዜ ከመይ ዝበለ ዓቐበት ንድይብ ነይርና፣ ከመይ ዝበለ ከምዚኣ ዝበለት ዓቐበት። ሒኽ ኢልና፣ ሒኽ ኢልና፣ ሒኽ ኢልና ጫፍ በጺሕና። ኩሉ ሰብ የዕርፍ፣ ትእዛዝ ወሪዱ ካብ ማዘረይ የዕርፍ ተባሂልና፣ ኣነ ሓስየ ገለ ኣዕሪፍና። ተቖጢዓ እያ ማዘረይ ተዛሪባ። እዋይ ሓስየ ወደይ፣ ዓቐበት ብስንኻ ይድየብ ነይሩ ተዝኾንስ ኣብቲ ታሕቲ ምሃለኻ ማለት እኮ ኢላ። ኣብኣ ከለኹ ልግባእ ኣቢለ ንሓስየ። ኖ፣ ኖ፣ ነኺሰሉ እየ ውዒለ። ከም ካልእ ከይመስለኩም። ናይ ልበይ እየ ዝነግፍ ዘለኹ። ነኺሰሉ እየ ውዒለ። ሙሉእ ኣብዚ ክንደይ ምስጢራዊ ክስታያት ገይሩ እዩ ንዓይ። ደሓን፣ ኣነ ንሱን ክንረዳዳኣሉ ኢና ብድሕሪት ኣሎ። ኣየርሓቐን። ወዲቑ። ጣዕ ደቢልያቶም። ጣዕ ኣቢለያ ምሽ? እወ። ተሰሚዕኒ ወላ ንዓይ። ወዲቑ። ካብ ሳይክል፣ እዋይ፣ ናይ ሓስየ ዋድቓ ከዓ። ችድ፣ ኖ፣ ኖ፣ ኣለዉ እታ ወደይ፣ ክፍጠሩ ከለዉ ሰባት ሲ ብእውነት እብለኩም ኣለኹ። ክፍጠሩ ከለዉስ ሰባት ንመዘናግዒ ክኾኑ ለኣምላኽ ባዕሎም ሰባት ክዘናግዑ ኢሉ ዝፈጥሮም ኣለዉ። ብእውነት፣ ኖ፣ ኖ፣ ኣነስ ንዓይ ሓስየ መዘናግዒ ኮይኑ እዩ ዝስምዓኒ። ኣይትገርም እስከ ሰላም ክለኒ ኣይኮነን መፂ። ቀሺ ይኣኽለኒ እባ፣ በጃኻ ይኣኽለኒ ዛዕ። ክወድቕ ከሎስ፣ ዋዕ፣ ኣነስ፣ ላባራቶሪ ተድልያ ኣላ ኣብ ርእሰይ፣ ገለ ነገር ክሓስበሉ እየ። ንኸመይስ ከወዲቑ፣ ንዓቐብ እንዳኸደስ ንኸምዚ ወዲቑ። ወላ ኣብ ዝኾነ ከምዚ ኣክሲደንት ናይ ሳይክሊን ዝገብሩ እዞም ዝወዳደሩ ኣብ ቱር ዲ ፍራንስ ድዮም ገለ መለ፣ ሳይክል ብዙሕ ኣይከታተልን ይቕሬታ። ንኸምኡ ክወድቁ ጓኒፍኒ ይፈልጥኒ። ምናልባት ልቦም ጠፊኦም ፊት ንፊት ናብ መኪና ኣትዉ ይኾኑ እምበር፣ ንድሕሪት ንዓቐብ እንዳደየብካ ከለኻ፣ እስከ ከም ታሪኽ ወላ እስከ ብኸምዚ ግራቪሽናል ፎርስ እሞ ረኣዮ። ግራቪሽን ሲ በዚ ደይሰሓበካስ በዚ ስሒብካ ናብዚ ክትወድቕ ገለ ነገር ግን ኣሎ። ባይ ዘ ወይ ወዲቑ ኣስናኑ ሸሪፉ። ኣስናኑ ምስ ሸረፈ ዋዕ ኢለ ኣነ ሓስየ። ክጻወቶ ኢለ ሓቂ ሓሰብክዎን ሓቂ ቀይርዋ እምበር ሓስየ። ዋዕ ብጥዑይካ ክትሓስብ እንዳኸኣልካ እንከለኻስ ነዚኣ ምሕሳብ ክስእን ጥዋዕ ኢልካ እንዲኻ ኣብ ጽርግኦም ወዲቕካ። እወ፣ እሞ ካሕሳ ሕተቶ። ካሕሳ ሕተቶ ነዚ መንግስቲ ኢለዮ። ቀስ ኢለ ንበይኑ ጥውያ ኢለ ይሕክዮ። ዓርከይ ቅርጥም ኢሉ ኣራስን ኣቢለ ኸዓ ናይ ልቡ ረሲኑ። ናይ ልቡ ግርህ ኢሉ እዩ። እታ ልቡ ወላ ሓንቲ ብላን። ናይ ልቡ ረሲኑ። ፍርፍር እንዳበለ ምምሕዳር መንደፈራ ተራእዩ። ገይሉ ኣትዩ፣ እንታይ ኢኻ ደሊኻ ኢላትኒ፣ ካሕሳ ደሊ ኣለኹ እሞ ካሕሳ ናብ ቁጽሪ 4 ገይላቶ፣ ናብ ቁጽሪ 4 ከይዱ። ኣትዩ ቁጽሪ 4፣ በዓል ዳቢስታ ከብዱ ቁሩብ ምልእ ድበለ፣ ኣክቹሊ ኢማጂን ግበሩኒ እምበር፣ ከብደይ እኳ ምልእ ድበልኩ ክኸውን ኣይክእልን እየ፣ ግን ደሓን ብኢማጂን ሕዝዎ። ኮፍ ኢሉ ጸኒሕዎ። ኮፍ ኢሉ ጸኒሕዎ። ኦኬ፣ እታ ክሰምዓካ ኮፍ በል ግዲ ኢልዎ። ሓስየ ስሒቡ ኮፍ ኢሉ። እንታይ ድየ ክብለካ ደልየ መስለካ? ገለ፣ ኦ፣ ትኽ ኢልካ ናብ ጉዳይካ እቶ፣ ዝኾነ ምምስማስ ኣይፍቀድን እዩ። እወ፣ ኣነስ ብቕድሚ ክልተ ሰለስተ ሰሙን ይኸውን ንድሕሪት ተገምጢለስ ኣብ ጽርግያኹም ወዲቐ ኣስናነይ ሸሪፈ ኢሉ። ሕጂ እቲ ቀንዲ ደሊኻዮ ዘለኻ ነገር እንታይ እዩ ዝኸውን ዘሎ? ካሕሳ። ካሕሳ? ናይ ምንታይ ካሕሳ? ኣብ ጽርግያኹም ስለ ዝወደቕኩ ካሕሳ። ዝዓርከይ መዓረይ፣ ንሕና ኣይሰራሕናዮን። ጥልያን ኬድካ ክትከስስ ትኽእል ኢኻ። ከምዚ ኢሎሞ ንብለኩም፣ ብዙሕ ሽግራት የሕሊፉ። ከምዚ ሕጂ ኣብዚ መድረኽ መጺኡ ከዕልል ከሎ ኣነ ምሉእ ባህታን ሓጎስን እዩ ዝስምዓኒ። ስለቲ ዝገበሮ ዓቢ ኣስተዋጽኦ ማለት እዩ። ዋይ፣ ሕምትቱ ለካ ቻው ክትመጽእ ከላስ ዘይምግናን። ኣነስ ከይትግረም ብእውነት ይሕኪ ይሕኪ እዩ ዝመጽእ ዘሎ። ዘይምቑራሰይ ከም ጸገም ክመጽእ ይኽእል እዩ፣ ጥሜት ኣለኒ፣ ግን ይሕኪ ይሕኪ እዩ ዝመጽእ ዘሎ። ኣክቹሊ ንክንደይ ሰባት ካብ ስራሕኩም ንኻልኦት እውን ካብ ካልእ ናይ ቢዝነስ ይኹን ናይ ስድራ መደባትኩም ፋሕፋሕ ኣቢልናኩም ጸኒሕና፣ ይቕሬታ እንዳሓተትና፣ ሰናይ ናይ ሰንበት ዝተረፈ ግዜ ከነስተማቕር ይኹነልና። ብሩኽ መዓልቲ።